سلام تعنا بليك كل كرنات عالم كونكم مدبات مرب نيوز اب مكهتا لتركو في توات تخاتلتي امون بارنا ساعات زوادتنا محدش حبريتات حيزنا لكم ميزينا لنا نمكهتا لكم نعدم لو ما انتي شو اللي خزبت حنا حبريتا كاب اديس ابا خام زملختو اوتي ابل علي تግራይን ኤርትራን ወራር ክጅምር ተዳልዩ ዘሎ ስርዓት ብልጽግና ሎም ድማ አጥፊን ዝጠፍአ ከም ድማ አጥፊን ዝምለሳ ድሮናት ብበዝሕን ብዝለዓለ ጥንቃቐን ንኽዳሎ ኣዝዩ ዘሎ ብሓፈሻ ሓይሊ ኣየር ኢትዮጵያ ኣብ ዝተፈላለዩ ከባቢታት ትግራይ ኤርትራን ኣምሓራን ንምድብዳብ ኣብ ዝለዓለ ጥንቃቐ ተዳሎ ከም ዝርከብ ዝበፅሑና ሓበሬታ ኣቃሊዖም ኣለዉ ብተወሳኺ ድማ ብናይ ባዕሎም ኣክቲቪስታት ከም ዝተቃልዑን ኣብ ውሽጢ 20 መዓልታት ኩናት ክፍጠር ከም ዝኽእል ብግልፂ ኣብ ሚድያ ወፅዮም ከም ዝተናገሩ ዝዝከሪው በቀጣይ 20 ቀናት ውስጥ ኢትዮጵያና ኤርትራ ጦርነት ሊገቡ ይችላሉ ብለህ ትገምታለህ? ሓይሊ ተጥፈኖ ኣብ ልዕሊ ምክልኻል ኢትዮጵያ ይወስድዎ ብዘለዉ ሰፋሕቲ መጥቃዕትታት ኣብ ልዕሊ ምክልኻል ሓይሊ ኢትዮጵያ ሰፍ ዘይብል ክሳራ የብፅሑ ከም ዘለዎም በዚ መሰረት ድማ ኣብ ውሽጢ 5 መዓልቲ ጥራሕ ብዝተኻየደ ውግእ ልዕሊ 6600 ወታደራት ከም ዝተማረኹ ዝበፅሕና ሓበሬታ ብዝርዝር ኣመላኺቱ ኣሎ ካልኦት ኣብ ልዕሊ መከላከያ ኢትዮጵያ ዝበፅሑ ሰፋሕቲ ክሳራታት እውን ብዝርዝር ክንነግረኩም ኢና ኣብ መንጎ አብይ አሕመድን ናይ ቀደም ተላኣይ ኮይኑ ዝነበረ ፕሬዝዳንት ሶማሊ ሙስጠፌ መሐመድ ብዝተፈጥረ ዘይመረደጋ ኢትዮጵያ ናብ ካልእ ዓይነት ህውከትን ዕግርግርን ተምርሕ ከም ዘላን ሶማሊ ካብ ኢትዮጵያ ክትግንፀል ከም እትደልን ሙስጠፌ መሐመድ ተዛሪቡ ኣሎ እዚ ድሕሪ እንታይ ዝተፈጥረ እዩ ዝብል ናባኹም ነብሎ ኢና ክብረት ተኸታተልቲ ሰናይ ምክትታል ሎማዓንቲ ሸሊኹ ዝበፅሕና ሓበሬታ ካብ ኣዲስ ኣበባ ከም ዘመላኽቶ እቲ ኣብ ልዕሊ ትግራይን ኤርትራን ወራር ክጅምር ተዳልዩ ዘሎ ስርዓት ብልጽግና ሎሚ ድማ ኣጥፊን ዝጠፍኣ ከምኡ ድማ ኣጥፊን ዝምለሳ ድሮናት ብበዝሕን ብዝለዓለ ጥንቃቐን ንኽዳለዋ ኣዝዩ ዘሎ ብሓፈሻ ሓይሊ ኣየር ኢትዮጵያ ኣብ ዝተፈላለዩ ከባቢታት ትግራይ ኤርትራን ኣምሓራን ንምድብዳብ ኣብ ዝለዓለ ጥንቃቐ ኮይኑ ንኽዳሎ ተኣዝዩ ከም ዘሎ እዩ ዝበፅሕና ዘሎ ሓበሬታ ኣመላኺቱ ዘሎ ክብረት ተኸታተልቲ ከምኡ ድማ ብናይ ባዕሎም ኣክቲቪስታት ከም ዝተቃልዑ እውን ብግልፂ ኣብ ሚድያ ወፅኦም ዝተዛረቡ ኣብ ውሽጢ 20 መዓልታት ኩናት ክፍጠር ይኽእል ኢሎም ከም ዝተናገሩ እውን ዝፍለጥ እዩ የሰሜኑን ጉዳይ ከወያኔ ጋር በተያያዘ ሻዕቢያ ጋር በተያያዘ ያለውን ጉዳይ በምን ጉዳይ ነው ውጥረቱ ወደ ጦርነት ሊያደርግ የሚችለው ብላችሁ ብታስቡት በምን ያህል ጊዜ ፈን ካላችሁ በ20 ቀን ውስጥ ሊሆን ይችላል በቀጣይ 20 ቀናት ውስጥ ኢትዮጵያና ኤርትራ ጦርነት ሊገቡ ይችላሉ ብለህ ትገምታለህ? በዚ መሰረቱን ክብረት ተኸታተልቲ እቲ ኣብ ኢትዮጵያ ስልጣን ብሒቱ ዘሎ ናይ 4 ኪሎ መምሕዳር ብልጽግና ኣብ ሰዓቱ እዚ ኣብ ዝተፈላለዩ ከባቢታት ኢትዮጵያ ዕግርግር ኣብ ዝለዓለሉ ዘሎ ሰዓት ማለት እውን እቲ ኩናት ኣብ ክልል ኣምሓራ ዝቀፀለሉ ሰዓት ኣብ ክልል ኦሮሚያ እውን ኣብ ሓደ ቦታታት ኣብ ዝረኣየሉ ዘሎ ሰዓት ሕዚ ድማ ናቱ መቀፀልታ ክኸውን ዝኽእል ኣብ ናይ ትግራይ ናይ ኤርትራን ዶባት ሰራዊቱ እናፀግዕን ከምኡ ድማ እቲ ሓይሊ ኣየሩ እቲ ኣለኒ ዝብሎ ቴክኖሎጂ ማለት እውን እቲ ናይ ድሮን ቴክኖሎጂ ከምዘን ካሚካዝ ዝበሃላ ኣጥፊን ዝጠፍኣ ድሮናት ብበዝሒ ይዳለዋ ከም ዘለዋን እተን ድሮናት ንሳተን ድማ ብጥንቃቐ ኣብ ምንታይ ዓይነት ታርጌት ክውዕላ ከም ዘለወን እንታይ ዓይነት ታርጌት ክወቅዓ ከም ዘለወን ብፅንዓት ይፅናዕለን ከም ዘለወን ኣብ ተዳለዋ ድማ ተቐሚጠን ከም ዘለዋን እዩ እናተነገረ ዝርከብ ንሳተን ጥራይ ኣይኮነን እተን ኣጥፊን ዝጠፍኣ ድሮናት ጥራይ ኣይኮነን ክብረት ተኸታተልቲ ብሰዓቱ እዚ ተዳልየን ዘለዋ እተን ኣጥፊን ዝምለሳ ድሮናት እውን ከም በዓል ቢቱ ባይራክተር ዝበሃላ ናይ ቱርኪ ከምኡ ድማ ናይ ቻይና ስራሕትታትን ናይ ኢራን ስራሕትታትን ዘለዎን ከም ዝኾናን እናተነገረ ዝርከብ ኣብ ሰዓቱ እዚ ብዙሓት ድሮናት ካብ ዝተፈላለዩ ሃገራት እናሸመተት ትርከብ ኢትዮጵያ እተን ኣጥፊን ዝጠፍኣ ድሮናት ብበዝሒ እናዳለወት ከም ዘላ ዝፍለጥ ኮይኑ ከምኡ ድማ እተን ኣጥፊን ዝምለሳ ድሮናት እውን ብበዝሒ ሕዚ እቲ ተተኳሲንን ከምኡ ድማ ባዕለን ዘን ኦፕሬተራተንን ኣብ ዝለዓለ ደረጃ ጥንቃቐ ከም ዝርከቡን ከምኡ ድማ ሓዱሽ መልእኽቲ ተመሓላሊፍሎም ከም ዘሎን እዩ ዝበፅሕና ሓበሬታ ኣመላኺቱ ዘሎ ክብረት ተኸታተልቲ በዚ መሰረት እውን እዩ እቲ ኩናት ኣብ ውሽጢ 20 መዓልቲ ክጅመር ይኽእል እዩ ዝብልዎ ዘለዉ ባዕሎም እቶም ናይ ማእኸል ሃገር ናይ ብልፅግና ካድረታት ኣፈቀላጢ ዝበሃሉ ንሳቶም እውን ከም ዝብልዎ ዘለዉ እንተኮይኑ ኣብዚ ሒደት መዓልታት ኩናት ኩላዕ ከም ዝኽእል እዩ እናተነገረ ዝርከብ ብብዙሕ መልክዑ ኢትዮጵያ ኣብ ሰዓት እዚ ሓደ ግዜ ኣፍ ደገ ባሕሪ ትብል ሓደ ግዜ ናይ ኢትዮጵያ ግዝኣት ተደፊሩ ትብል ሓደ ግዜ ብቻ ብጣዕሚ ብዙሕ ዓይነት ምክንያታት ብምቕራብ ነቲ ናይ ኢትዮጵያ ሰራዊት ከተላዓዕልን ነቲ ናይ ኢትዮጵያ ህዝቢ ለዓዒላ ሆ ኢሉ ናብ ኩናት ንኽኣቱ እንትገብሮ ዘላ ፃዕሪ እናሰፍሐ ዝኸደሉ ዘሎ ሰዓት ሕዚ ድማ እቲ ናይ ድሮን ቴክኖሎጂ ዝበሃል ኣብ ተጠንቀቕ ንኽቐውም ምእዛዙ ስዒቡ ኣብ ትግራይ ኣብ ኤርትራን ኣብ ኣምሓራን ክፍፀሙ ዝሕሰቡ ዘለው መጥቃዕትታት ደብዳባት ድሮን ነዚ ኣብ ዝሓፀረ ግዜ ክጅምርዎ ከም ዝኽእሉን እዩ እናተነገረ ዝርከብ እቲ ሓበሬታ እውን ንሱ እዩ ዘቃልዕ ዘሎ ክብረት ተኸታተልቲ እዚ ሓበሬታ እዚ ናብ ኩሉ ንኽበፅሕ ድማ ሼር ምግባር ከይትርስዑ ክብረት ተኸታተልቲ ምክንያቱ እቲ ኣብ ትግራይ ኣብ ኤርትራን ኣምሓራን ዘሎ ህዝቢ እቲ ናይ ሰሜን ህዝቢ ብሓፂሩ
ከምኡ ድማ ትጽምዶ ፈጢሩ ዝንቀሳቀስ ዘሎ ሓይሊ ክንደየናይ ነዚ ሓበሬታ እዚ ይሰምዓሉ ይከታተለሉ ዝብል ስለ ዘይንፈልጥ ሕዚ እውን ናብ ኩሉ ማሕበረሰብና ንኽበፅሕ ሼር ምግባርኩም ኣይትረስዑ ክብለኩም ይደሊ። ናብቲ ናይ ቀፀለ ሓበሬታ ክሕልፈኩም ከለኹ ከዓ ሓደ ሰበር ዜና ተባሂሉ ዝሓለፈ ናይ ፋኖ ዓወታት ኣሎ። ሓይልታት ፋኖ ኣብ ልዕሊ ምክልኻል ኢትዮጵያ ይወስድዎ ብዘለዉ ሰፋሕቲ መጥቃዕትታት ኣብ ልዕሊ ምክልኻል ኢትዮጵያ ሰፊ ዘይብል ክሳራ የብፅሑ ከም ዘለውን በዚ መሰረት ድማ ኣብ ውሽጢ 5 መዓልትታት ብዝተካየደ ውግእ ጥራይ ልዕሊ 1000 ወታደራት ከም ዝተማረኹን ዝበፅሕ ዘሎ ሓበሬታ ኣመላኺትና ኣሎ። በዚ መሰረት እውን ካብ መጋቢት 9 2018 ዓመተ ምህረት ክሳብ ሕዚ ዝተካየዱ ኢሎም ዘውፅዎ ሓደ ሓበሬታ ናብ ኢድና በፂሑ ኣሎ። እቲ ልዕሊ 1000 ወታደራት ክማረኽሉ ዝኽኣሉ ግን ካብ ዕለት 4 ጀሚሩ ክሳብ ሕዚ ዘሎ ከም ዝኾነ እዩ እቲ ሓበሬታ ኣመላኺቱ ዘሎ ማለት እዩ። ክብረት ተኸታተልቲ በዚ መሰረት ከዓ ካብ ዕለት 9 ጀሚሩ ክሳብ ሕዚ ዝተካየደ ውግኣት ፋኖ ዝማረኾም መሳርሕታትን ሰራዊትን እንታይ ዓይነት ሰራዊት ከም ዝደምሰሰን ዝብል ብዝርዝር በፂሕና ኣሎ። ንሱ ናባኹም ክነብሎ ኢና። በዚ መሰረት 6 ድሽቃ 20 ብሬን 1104 ካላሽን 15 ፓትሮል መኪና 29 ካልኦት ተሽከርከርቲ ከም ኦራል ገላ ሓዊሱ ማለት እዩ ልዕሊ 500,000 ናይ ካላሽን ናይ ብሬን ናይ ድሽቃ ተተኳሲ 64 መራኸቢ ሬድዮ ርክብ 65 አብራራው ጠበንጃ ዝብልዎ ንሳቶም 500 ናይ ኢድ ቦምባ 418 ሰራዊት ክማረኽ ከሎ 651 ሰራዊት ድማ ከም ዝተደምሰሰ እዩ ካብ ፋኖ ዝበፅሐና ሓበሬታ ኣመላኺቱ ዘሎ ክብረት ተኸታተልቲ። ኣብዚ ሰዓት እዚ ኣብ ዝተፈላለዩ ከባቢታት ናይ ኣምሓራ ማለት እውን ኣብ ከባቢታት ናይ ኣገው ማለት ኣዊ ዞን ዝበሃል ከምኡ ድማ ኣብ ናይ ደቡብ ጎንደርን ጋይንትን ዝበሃል ከባቢታት ብጣዕሚ ሓያል ዝኾነ ኩናት እናተኻየደ እዩ ዝርከብ። በብመዓልቱ እቲ ናይ ፋኖ ሓይልታት ናይ ደባይ ውግእ ብምኽፋት ኣብ ልዕሊ ሓይልታት ምክልኻል ኢትዮጵያ ሰፊ ዘይብል ክሳራታት እናውፅሖም ዝርከቡ በዚ መሰረት እውን እዩ በብመዓልቱ እቲ ዝድምሰስ ዘሎ ናይ ኢትዮጵያ ሰራዊት በዝሒ እናወሰኸ ዝመፅእ ዘሎ ኣብ ዝተፈላለዩ ከባቢታት ኣምሓራ እዩ ዝብለኩም። ኣብኡ ጥራይ ኣይኮነን እተን ሕዚ ዝነገርኩኹም እተን ሓበሬታ ብጭቡጥ ዝረኸብናለን ጥራይ ስለ ዝኾነ እምበር ኣብ ዝተፈላለዩ ከባቢታት እውን ኣሎ እቲ ውግእ ኣብ ከም በዓል ናይ ሰሜን ሸዋ ከባቢታት ዘሎ ናይ ወሎ ከባቢታት ዘሎ ኣሎ እዩ ግን እተን ብርግጽ ዘረጋገጽናይ ንሕና እቲ ሓበሬታውን ብርግጽ ዝበፅሐና ድማ ኣብ ከባቢ ኣውን ኣብ ከባቢታት ጋይንትን ጎንደርን ዘሎ ከባቢታት ዝበፅሐ ክሳራ እዩ ክብራት ተኸታተልቲ። በዚ መሰረት ዓወታት ፋኖ ሕዚ እውን እናቐፀሉ እዮም ዝርከቡ ናይ ጋይንት ከባቢ ዝነበረ ናይ ኢትዮጵያ ምክልኻል ሰራዊት ሙሉእ ብሙሉእ ተፀራሪጉ ሃዲሙን ተደምሲሱን ከም ዘሎ እዩ ዝበፅሐና ሓበሬታውን ኣመላኺቱ ዘሎ። ናይ መወዳእታ ሓበሬታና ከሰጋግረኩም ከለኹ ክብራት ተኸታተልቲ ኣብ መንጎ ኣብይ ኣሕመድን ናይ ቀደም ተላኣኺ ዝነበረ ፕሬዚደንት ሶማሌ ሙስጠፌ መሓመድ ብዝተፈጥረ ዘይመረድዳ ኢትዮጵያ ናብ ካልእ ዓይነት ህውከትን ዕግርግርን ተምርሕ ከም ዘላን ሶማሌ ካብ ኢትዮጵያ ክትግንፀል ከም እትደልን ሙስጠፌ መሓመድ ተዛሪቡ ኣሎ። እዚ ዝኸውን ዘሎ ኣብ መንጎ ኣብይ ኣሕመድን ሙስጠፌ መሓመድን ቅድሚ ሕዚ ኩላትና ንፈልጦ ዝነበርና ኣገልጋሊ ናይ ኣብይ ኣሕመድ ተለኣኣኺ ናይ ኣብይ ኣሕመድ ከም ዝነበረ ዝፍለጥ እዩ። ኣብዚ ሰዓት እዚ ግን ምስ ኣብይ ኣሕመድ ብኣንጻሩ ኮይኑ ተባኢሶም ሕዚ ከዓ ነታ ሶማሌ ክልል ክንግንፅላ ኢና ከምኡ ድማ ንሕና ሶማሌ ኢትዮጵያ ኣይኮናን ሶማሌ ምስታና ሶማል ትበሃል ሃገር ምሳ ኢና ክንዓብር ዘለና ዝብል ምንቅስቃስ ከም ዝተመስረተን እዩ ዝሕበር ዘሎ። እዚ ዝኸውን ዘሎ እቲ ኣብ ዝሓለፈ ናብ ሶማሌ ገይሹ ዝነበረ ኣብይ ኣሕመድ ዘስምዖ መደረ መዘራረብ ድሕሪ ምዃኑ እዩ። ሙስጠፌ መሓመድ ኣብ ሂወቱ ን2 ሰዓታት ዝኣክል ጥራይ እዩ ሰሪሑ ዝፈልጥ ድሕሪ ምባሉ ድሕሪ እዚ ዘጋጠመ ፖለቲካዊ እቲ ቂማዊ ዝኾነ ፍሕፍሕ ከም ዘጋጠመን ኣብቲ ሕዚ እዋን ከዓ ኣብ መንጎ ሙስጠፌ መሓመድን ኣብይ ኣሕመድን ዓብይ ዘይመረድዳእን ግጭት እንተፈጢሩ ከም ዘሎ እዮም ዝበፅሑና ዘሎ ሓበሬታታት ዝመላኽቱ ዘለው። ነዚ ስዒቡ ድማ ሙስጠፌ መሓመድ ኣብ ኢትዮጵያ ገለልተኛ ዝኾነ ምርጫ ክካየድ ኢለ ኣይኣምንን ኣብይ ኣሕመድ ናዒ ከባረረኒ ይደለሎ እንተኾነ ግን ቅድሚ ናዒ ምብራሩ ንሱ ክወርድን ክወድቕን ከም ዝኾነ ይፈልጥ እየ ክብል መደሮ ኣስሚዑ ዘሎ ማለት እዩ። ክብረት ተኸታተልቲ ሶማሌ ክንግንፅላ ኢና ዝብል ሓደ ምንቅስቃስ እውን ከም ዝመስረተ እዩ ዝስማዕ ዘሎ። እዚ መደረ እዚ ብቐሊሉ ዝሕለፈ ኣይኮነን። ኢትዮጵያ ናብ ክንደይ ዝኣክል ደልሃመት ተኣቱ ከም ዘላ ዘርኢ ፖለቲካዊ ኣካይዳ እዩ። ክብረት ተኸታተልቲ ሞ እዚ ሓበሬታ እዚ ናብ ኩሉ ማሕበረሰብና ንኽበፅሕ ሼር ምግባር ከይትርስዑ ከምኡ ድማ እዚ ምድላው እዚ እንድሕር ፈቲኹሞ ሰብስክራይብ እናገበርኩም ቤተሰብ ኩኑ ከምኡ ድማ ላይክ እናገበርኩም ነዚ ምድላው እዚ ናብ ኩሉ ሰብ ንኽበፅሕ ግበርዎ ክብለኩም ይደሊ። እንተ ኣነ ግን ኣብ ዝነበረኒ ምድላው ዛዚመ ኣለኹ። ሰላም